السلام عليكم ورحمة الله وبركاته. التدريب 12. ሎሚ ብዛዕባ ቁፅሪ ኢና ንዛረብ ዘለና፣ ከመይ ጌርና ንቆፅር ወይ ከመይ ጌርና እቲ ቁፅርታት ከመይ ገይሩ ይፈላለ ክንፈቅድ እንከለና። እንሀለ እቲ ሕቶ እንታይ እዩ ዝብል? أكمل كالمثال፣ መልእ ከምቲ ምሳሌ ዘሎ። እቲ ምሳሌ ዘሎ ቀሊል እዩ፣ ግን ንምንታይ ከም ይቕየር ዘሎ ሸርሕ ዝገብር ዘለኹ ሎሚ። እንሀለ ሕጂ ሙዓልም ወዲእና፣ ሙሃንድስ። ሙሃንድስ ቀዳማይ ነገር እንታይ እዩ? 11፣ 12፣ ካብ 11 እንዮ ዘለዋ ማለት እዩ። ሙዓሊሙን ኣይበልና፣ ሙዓሊመን ኢና ኢልና። ስለዚ ንምንታይ ኢና ሙዓሊመን፣ ሙዓሊሙን ዘይበልና? ንኣብነት 11 ሙዓሊሙን ዘይበልና፣ ክንዲ 11 ሙዓሊሙን ዘይበልና፣ ክንዲ ሙዓሊመን ንብል። ወይ ከምኡ እንተኢልና ኸ ትኽክል ዝኸውን ዶ? ንኣብነት ሕጂ ኣነ 11 ሙዓሊመን ኣክንዲ ዝብል 11 ሙዓሊሙን እንተኢለ ትኽክል ድዩ ወይስ ጌጋ እዩ? ጌጋ እዩ። ጌጋ እዩ። ለኣኑ እቲ ሕጊ እንታይ እዩ ዝብል? ድሕሪ 11 ክሳብ 19 እቲ ሽም ድሕሪኡ ዝመፅእ ሙፍረድ ክኸውን ኣለዎ ብል። እወ፣ ኣነ እውን ሙፍረድ እየ ዝጥቀም ዘለኹ፣ ግን ኣክንዲ ፈትሓተይን ጥቀም ደመተይን እንተተጠቒመን ማለት እየ ኡስታዝ። ኣየናይ ማለት? ሙዓሊመን ንምንታይ ኢልና ሙዓሊሙን እንተንብል ገለ ማለትካ ድዩ? እወ። ኣይዋ፣ እዚ ፅቡቕ ኣለኻ። እዚ ትሓቶ ዘሎ፣ እዚ ቀዳማይ ነገር ፈትሓተይን ክኸውን ኣለዎ፣ ደመተይን ክኸውን የብሉን። ንምንታይ ኢልካኒ? ለኣኑ እዚ ሽም ድሕሪ 11 ዝመፅእ ኩሉ ሻዕ ንምንታይ ፈትሓተይን ይኸውን? እንታይ ይበሃል እዚ? ከምዚ ሕጂ ፋዕል ሙሽ ብደማ መፅእ? ፋዕል ሙሽ ብደማ መፅእ? እወ። ወመፍዑል ብፈትሓ መፅእ ምሽ ኣሎ? ናም። ሕጂ ኩሉ ሻዕ ድሕሪ 11 ዝመፅእ ሙሰና፣ ሙፍረድ ንበይኑ ሙዓሊመን ዝኸውን ዘሎ ቦታ ኣሎ። ኣብ ትሕቲ እንታይ እዩ ዝኣቱ? ተሚይዝ ይበሃል። ተሚይዝ ከምዚ ሕጂ ፍዕል፣ ሕጂ ክመፅእ እቲ እንታይ ሽሙ እንታይ ኣሎ? ሕጂ ኣብ ሉቃ ዓረብያ እንታይ ኣሎ? ፋዕል ኣሎ፣ ፍዕል ኣሎ፣ መፍዑል ኣሎ፣ መፍዑል ኣሎ፣ ሲፋ ኣሎ፣ ሓል ኣሎ፣ በደል ኣሎ። እዚ ሕጂ ትሕቲ ተሚይዝ ስለ ዝኣቱ ሙዓሊመን እዩ ዝኸውን። ተሚይዝ ኩሉ ሻዕ መንሱብ፣ መብዛሕትኡ መንሱብ እዩ ዝኸውን። ሕጂ እዚ ትሓተኒ ዘለኻ ሕቶ ልክዕ ናይ ግድን መልሲ፣ ቀሊል መልሲ ክህበካ ብፈትሓ እዩ ዝኸውን። ንምንታይ እንተኢልካኒ ግን ኣብ ትሕቲ እንታይ ይኣቱ ኣሎ? ኣብ ትሕቲ ፋዕል ድዩ ዝኣቱ ዘሎ? ኣብ ትሕቲ ፍዕል ድዩ ዝኣቱ ዘሎ? ቀስ ገይሩ እቲ መፅሓፍ ከብፅሓና እዩ። ግን ሙፍረድ ክኸውን ኣለዎ ሓደ፣ ብፈትሓ እውን ክውዳእ ኣለዎ። ኸላስ፣ እሳ እያ ክፈልጥ ደልያ። እወ። ብደማ ተጌርናያ ጌጋ ምዃኑ ጥራይ ክፈልጥ ደልያ። እወ። ሽኩራን፣ ጀዛከላህ። ወያክ። ኣብዚ ሕጂ ሙሃንዲሱን ኢልና። ሕጂ ቀዳማይ ነገር ሙሃንዲሱን መን ይነግረኒ? ሙሃንዲሱን ሙዘከር ድዩ ሙኣነስ? ቀዳማይ ነገር። ሙዘከር። ሙዘከር። ሕጂ ኣብዚ ክብሎ እየ ሙዘከር። ሙዘከር ሓደ። ሙኣነስ ድዩ ሙዘከር? ሙዘከር ኢልካኒ። ሙፍረድ ድዩ ወላ ጀምዕ? ሙፍረድ። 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 ካልእ እንታይ ከፃሪ ኣለኒ? ሙፍረድ እዩ ሙዘከር እዩ። ኸላስ። ካልእ ክብሎ ነገር የለን። ሕጂ ሙዘከር ካብ በልኩ ሙኣነስ የለን። ሙፍረድ ካብ በልኩ ሙሰናን ጀምዕ የለን። እንሀለ። ሕጂ ዲፊኒሽን ናቱ ወይ እቲ እንታይ ምዃኑ ነፂረ ኣለኹ። ሙፍረድ ሙዘከር እዩ ሙሃንድስ። ንጀምር ሕጂ። ቀዳማይ ቁፅሪ 1። ቁፅሪ 1። እንተ ደኣ ሕጂ ኣብዚ ሙሃንዲሱን ሓደ ክብል እንተ ደልየ፣ ሙሃንዲሱን እንታይ ክብል እየ? ሙሃንዲሱን፣ ሙሃንዲሱን እንታይ ክብል እየ? ሙሃንዲሱን ሓደ ክብል። ሙሃንዲሱን ዋሒዱን። ኣይዋ፣ እንሀለ ሕጂ። ለኣኑ ሙፍረድ ምስቲ ክሳይ ስለ ዝኸይድ ማለት እዩ። ኣይዋ፣ እንሀለ ሙሃንዲሱን ዱን፣ ዋሒዱን ሙሃንዲሱን። እዚ ሙዘከር እዩ፣ እዚ ሙዘከር እዩ። እዚ ሙፍረድ እዩ፣ እዚ ሙፍረድ እዩ። ኤግዛክትሊ ዝኸይድ ሙሃንዲሱን ዋሒዱን። ኦኬ፣ ሕጂ እዚ ሙሃንዲሱን ሓደ ነይሩ፣ ሙሰና ክገብሮ ደልየ፣ ከመይ ገይረ ሙሰና ክገብሮ ያ ኣቡ ዓብደል፣ ያ ኣቡ ሰላመት? ሙሃንዲሳን ኣሊፍ ኑን ንውስኸላ ማለት እዩ። ሙሃንዲሳን ሙሰና ገይረዮ። ኣሊፍን ኑን ወሲኸ። ዳሕራይ ከ? ቁፅሩ ከዓ ኢስናን ንብል ማለት እዩ። ልክዕ ከም ሙፍረድ፣ ኣምን ሙዘከር፣ ልክዕ ከም ሙዘከር ሙሰና። ሙዘከር ሙሰና። እዚ ሙዘከር እዩ፣ ሙሰና። ሙዘከር፣ እዚ ሙፍረድ ነይሩ፣ ሙፍረድ ሙዘከር ነይሩ። እዚ ሙሰና ሙዘከር፣ ሙሃንዲሳኒ ኢስናኒ ኢለ። ሕጂ ኸላስ ቀዳማይን ሓደን ኩሉ ሻዕ ሓደ ሕጊ። ኤግዛክትሊ ከምቲ ቅድሚኡ ዘሎ እዩ ዝኸይድ። ሕጂ ሙሃንዲስ ዝነበረ፣ ሓደ ሙሃንዲስ ዝነበረ ሙሃንዲሳን ገይረዮ። ኣብዚ ሕጂ ብዙሓት ክገብሮ ደልየ። እንታይ ክብል እየ? ሙሃንዲሱን ኣው ሙሃንዲሲን። ኣይዋ። ሙሃንዲሲን። ኣይዋ፣ ሙሃንዲሲን። ንምንታይ ሙሃንዲሱን ዘይበልኩ እዚኣ ሕጂ ሙሃንዲሲን ንምንታይ ኢለ? ክልቲኡ ይኸይድ እዩ፣ ግን ንምንታይ ጀስት ስፐሲፊክሊ ንምንታይ ሕጂ ብያእን ኑንን ገይረዮ? ንምንታይ ብዋይን የን ዘይገበርክዎ? ኣዝኑ ኣይ ስታይ ስለ ትቕድም ዘላ ማለት እዚ ሙዳፍ ወሙዳፍ ኢለይሂ ድዩ? ኣይዋ፣ ሙዳፍ፣ ሙዳፍ፣ ኣይዋ፣ ኣይዋ፣ ሙዳፍ፣ ሙዳፍ። ሕጂ እዚ ሕጂ ያእን ኑንን መዓስ እዩ ዝኸውን? መዓስ እዩ ዋውን ኑንን ዝውዳእ እንተ ደኣ ኢልና፣ እዚ ዋውን ኑንን ከም ፋዕል ክመጽእ እንከሎ፣ እዚ ከክንዲ ደማ። ሕጂ መሰለን ጃአ፣ ጃአ እንተ ኢለ፣ ጃአ ሙሃንዲሱን። ሙሃንዲሱን። ሕጂ እንታይ ኣሎ ሕጂ ሙሃንዲሱ? ሙሃንዲሱን። ሕጂ እንታይ? ጃአ እንታይ ዓይነት ፍዕል እዩ ኣቡ ዓብደላ? ፊዕል ማዲ። ኣይዋ፣ ሙሃንዲሱን ከ እንታይ እዩ? እስም። እስም እዩ። ቦታ ናይ ምንታይ መፂኡ ኣሎ? ሙፍረድ ፋዕል። ሙፍረድ ፋዕል፣ ለኣኑ ዝመፀ ንሱ እዩ። እቲ ስራሕ ናይ ምምፃእ ዝገበረ እቲ ሙሃንዲስ እዩ። ፋዕል ምዃኑ ከመይ ገይረ ፈሊጠ? ተንዊን ስለ ዘላ። እቲ ተንዊን ወይ ደማ ስለ ዘሎ፣ ምሽ ከዳ? ደማ ስለ ዘሎ። ሕጂ ኣብ ገለ ገለ ቦታ ደማ ክትመጽእ ትኽእልን እያ። ደማ እንታይ ትሰድድ? ዴሌጌሽን ናታ፣ ወፍድ ናታ ትሰድድ። ንዓ ሪፕሬዘንታቲቭ ዝገብሩ። ዝውክሉ። ዝውክሉ። ሕጂ ጃአ ከም ዘላ ጃአ መጽያ፣ ጃአ ኣልሙሃንዲሱና፣ ሙሃንዲሱና። ሕጂ እዚ እንታይ ሕጂ መን እዩ ዝመጸ? ጃአ። መን እዮም ዝመጹ? እሳቶም። እሳቶም ሙሃንዲሱና። ሕጂ ሙሃንዲሱና ጀምዕ ስለ ዝኾነ ብዋውን ኑንን። ሕጂ ፋዕል እዩ። እዚ ቦታ ናይ ፋዕል እዩ። ከምቲ ሕጂ ኣብዚ ፋዕል ነይሩ፣ ኣብዚ ፋዕል ነይሩ፣ ኣብዚ እውን ፋዕል እዩ። ኣብዚ ሕጂ እንታይ ይብል? ጃአ ፍዕል ማዲ ሙሃንዲሱን ፋዕል። ሙፍረድ ክኸውን ከሎ እቲ ደማ ይመጽእ። ሙፍረድ እንተዘይኮነ ኸ፣ ጀምዕ እንተኾይኑ ኸ፣ እቲ ደማ ክመጽእ ይክእልን እዩ። ንመን ይሰድድ? ደማ ናቱ ሪፕሬዘንታቲቭ መን እዩ? ዋውን ኑንን እዮም። ቦታ ናይ ፋዕል ስለ ዝመጽእ፣ ሕጂ እንታይ ክብል እየ? ጃአ ፍዕል ማድ ሙሃንዲሱና ፋዕል። ፋዕል መርፉዕ፣ መርፉዕ ማለት ከም ደማ ዘለዎ ክቆጽሮ እዩ። ዓላመቱ ረፍዒ፣ እቲ ዓላማ ናቱ ወይ ምልክት ናቱ ኣልዋው ንያበቱን ዓን ደማ፣ ከክንዲ ደማ መጽዩ። ከምኡ እዩ ዝበሃል። ኣልዋው፣ እቲ ዋውሲ ከክንዲ ደማ መጽዩ። ለኣኑ ቦታ ደማ ባዕላ ክትመጽእ ስለ ዘይከኣለት መን ሰዲዳ? ዋው ሰዲዳ። ክውክላ። ጃአ ኣልሙሃንዲሱና። ዋው ንያበቱን ዓን ደማ። ፈትሓ ኸ እንታይ እያ ትሰድድ? ፈትሓ እንተ ደኣ ሕጂ እዚ ቦታ ናይ ፋዕል ተዘይከውን፣ ናይ መፍዑል ተዝኸውን ፈትሓ ምኾነት ነይራ። ፈትሓ እትኣትዎ ዘይትኽእል ቦታ ምንታይ ትሰድድ? ያእን ኑንን እያ ትሰድድ። ሕጂ ንመለስ ኣብዚኣ። ሙሃንዲሱን ዋሒዱን ሙሃንዲሳን ኢስናን ኢልና። ኣብዚ ኸ ሕጂ ሙሃንዲሲን ብዙሓት ኣለና። ብዙሓት ካብ ሓደ ንላዕሊ እዮም እቲኦም ኢንጂነርስ። እንታይ ክንብል ኢና? ካብ ሰለስተ ክሳብ ትሽዓተ ወይ ክሳብ 10 ኣንጻር እዩ ዝኸውን ኢልና። እንታይ ክንብል ኢና? ሰላሰቱ ሙዓሊሚና። ሰላሰቱ ሙዓሊሚና። ሰላሰቱ ኢልና ብታእ መርቡጣ። ሰላሰቱ ሙዓሊሚና። እዚ ሙዘከር እዩ፣ ሙዘከር። እዚ እውን ኣንጻር ኮይኑ ሙኣነስ ኮይኑ። ሰላሰቱ ሙዓሊሚና። ትፈደል። ዳሕራይ። ኣርባዓቱ ሙዓሊሚና። ኣርባዓቱ ሙዓሊሚና። ወኸምሰቱ ሙዓሊሚና። ኸምሰቱ ሙዓሊሚና። ستة معلمين. ኣይዋ፣ ستة ከም ዘላ ክፅሓፋ እያ። ستة፣ እዚኣ ሸዳ ኣለዋ። ستة ቱ፣ ستة مهندسين ኣባ። مهندسين. እያ፣ እዚኣ مهندسين እያ እውን። ሶሪ። ستة مهندسين. ኣብዚ ኸ? سبعة مهندسين. ኣይዋ፣ ብታእ መርቡጣ ናይ ግድን። سبعة مهندسين. تفضلي. ثمانية مهندسين. ኣይዋ፣ ثمانية مهندسين. تسعة مهندسين. تسعة مهندسين. 10 مهندسين. 10 مهندسين. ما شاء الله عليك. ፅቡቕ። ኩሉ صحيح። እዚ ሙዘከር፣ እዚ ሙአነስ፣ እዚ ሙዘከር፣ እዚ ሙአነስ። ኦኬ። أحد. ኣይዋ፣ مهندس ሙዘከር ስለ ዝኾነ ኣብዚ ድማ أحد ከምዚ واحد ማለት እዩ። أحد. عشر. عشر. مهندسا. 11 مهندسا። እንሀለ أحد ንመን ተኸቲሉ? ንሙሃንድስ ተኸቲሉ። ሙዘከር፣ ሙዘከር። عشر ድማ ከምኣ ድማ። ኩሉ ሓደ መፂኡ። ኩሉ ሙዘከር፣ ሙዘከር፣ ሙዘከር። 11 مهندسا። أحد عشرة ተትብለኒ خطأ። لأن እዚኣ ሙአነስ ጌርካ ኣይከውን እዩ። እዚኣ ናይ ግድን ትኸይድ። أحد፣ እዚ ሙዘከር፣ እዚ ሙዘከር፣ እዚ ሙዘከር። 11 مهندسا. تفضل. ኣብዚ ኸ مهندسا ካልእ። ኦኬ። 12 مهندسا. ኣይዋ፣ ኣብዚ ድማ 12 مهندسا. ኣብዚ ሕጂ اثنتا ተትብለኒ خطأ። لأن እዚኣ ሙአነስ ጌርካያ። ወይ ድማ 12 ታእ መርቡጣ ትህባ خطأ። እዚ ሙዘከር፣ እዚ ሙዘከር፣ እዚ ሙዘከር። 12 مهندسا. صحيح። እዚ ናይ ሓደ ፍልይ ዝበለ ሕጊ ናቱ። تفضل። ሕጂ ካልእ ሕጊ ንኣቱ ኣለና። مهندسا. ኦኬ። مهندسا، 13، 13. ኣይዋ። مهندسا. ሕጂ እንታይ ኢልና? ثلاثة ስለ ዝኾነ ثلاثة ሙአነስ ኮይኑ እቲ عشر ግን ከም ዘሎ ተሪፉ። 10። ሕጂ ከመይ ገይረ እየ ዝፈልጦ? ኮንፊውዝ ከይኸውን። እቲ ጥቓ ሙሃንድስ ዘሎ ቁፅሪ 13፣ 14 እንተኾይኑ፣ እቲ ጥቓ ሙሃንድስ ዘሎ ቁፅሪ ከም ዘሎ ሙዘከር ይተርፍ። እቲ ርሑቕ ዘሎ ሙአነስ ይኸውን። 13 مهندسا። ሕጂ ገሊኦም እንታይ ይብሉ? 13 مهندسا። ኣብርሃዮ ገለ እንተ ኢልካ 13 ኦፕን ኣይብሎን። ጸሓፎ እንተ ኢልካ ሽዑ ይረአ እቲ ጌጋ። 13 مهندسا. ኦኬ። 14 مهندسا. 14 مهندسا. ሕጂ 10 ክትብል እንከለኻ እንታይ ድምፂ ህብ? ከምዚ ታእ መርቡጣ ትብል ዘለኻ ኣይኮነን፣ ግን ኣብቲ ጽሕፈት ይፍለጥ እዩ። 14 مهندسا. ኣይዋ፣ خمسة እንሀለ። ሕጂ ከምቲ ኣቡ ዓብደላ፣ ኣቡ ሰላማት ከም ዝበሎ፣ እዚ ሙፍረድ እዩ ዝኸውን። ካብ 11 ክሳብ 19 እዚ ሙፍረድ እዩ ዝኸውን። مهندسا ተምይዝ ስለ ዝብልዎ مفرد وكمان بفتحة مهندسا. تفضل. 15 مهندسا. ዳሕራይከ? ኦኬ፣ شكرا. 16 مهندسا. تفضل. 16 مهندسا، أيوة. 17 مهندسا. 17 مهندسا. 18 مهندسا. 18 مهندسا. 19 مهندسا. 19 مهندسا. 20 مهندسا. 20، 20. ናብ ፕሉራል ኣቲና ማለት እዩ። مهندس. ሕጂ 20، 30، 40، 50 ኩሉ ሻዕ ከም ጀምዕ ሙዘከር ሳልም ወይ 20 ንብል ወይ 20 ንብል። ከከም ቦትኡ። ቦታ ናይ ፋዕል እንተኾይኑ 20 ይኸውን፣ ቦታ ናይ መፍዑል እንተኾይኑ 20 ይኸውን። 20 مهندسا. 21 مهندسا. أيوة، 21 مهندسا. ሕጂ እንታይ ንርኢ ኣለና ኣብዚ? እንታይ ሕጊ? እንታይ እቲ ሕጊ? እቲ 20 ኣይቀየርን እዩ፣ ከም ዘሎ እዩ ኩሉ ሻዕ 20። እቲ واحد እንታይ ይኸውን ኣሎ? واحد እንታይ እዩ? مهندس እንታይ እዩ? واحد مذكر እዩ፣ مهندس مذكر እዩ። ከምቲ ዝበልናዮ ኩሉ ሻዕ እቲ واحد اثنين ይኽተል ነቲ ጥቕኡ ዘሎ። 21 مهندسا. تفضل. ካልእ። 22 مهندسا. أيوة، اثنان ድማ مذكر እዩ። اثنان እንተ ደኣ مؤنث ኮይኑ اثنتان ክብል እዩ። اثنان مذكر እዩ፣ مهندس ድማ مذكر እዩ። እቲ 20 ግን ከም ዘሎ እዩ ዝወርድ። 22 مهندسا. 23 مهندسا. أيوة، እዚ مهندس مذكر እዩ። እቲ ثلاثة ግን ከም ዝበልናዮ مختلف ክኸውን ኣለዎ። ثلاث ኣይብልን እየ። ثلاث እንተ ኢለ ከምዚ እንተፅሒፈ خطأ፣ مذكر ገይረ ነዚ። እዚ مؤنث ክኸውን ኣለዎ። 23 مهندسا. ካብ 3 ክሳብ 19። 24 مهندسا. 24 مهندسا. 25 مهندسا. خمسة بالتاء مربوطة، 25 مهندسا. معلش. 26 مهندسا. 26 مهندسا. 27 مهندسا. እንታይ ኢልካኒ? سبع። 27 مهندسا. 27. 27 مهندسا. و20 مهندسا. 28 مهندسا. 28 مهندسا. 29 مهندسا. 29 مهندسا. 30 مهندسا. أيوة، 30 مهندسا. ما شاء الله. ሕጂ 30 مهندسا ተወዲኡ፣ ከምኡ እዩ ድማ። 31، 32 ከምኡ ኢልና ክንቕፅል ማለት እዩ። ክሳብ 99። ዳሕራይ 100 ክንበፅሕ እንከሎና እናሃለ ሕጂ ሂቡና ዘሎ 100 ኣብዚ ሕጂ 100 ኩሉ ሻዕ ከም ዘላ እያ ትፀሓፍ። 100፣ 100 معلم፣ 100 معلمون ኣይንብልን ኢና። እዚ ከምዚ ሕጂ እዚኣ ንምንታይ معلما ኮይና ኢሉ ኣቡ ሰላማት ሓተኒ ነይሩ። እታ معلما እቲ ሕጊ እንተ ደኣ 26 معلما تمييز ምስ 100 ድማ ዝመፅእ እንታይ ዓይነት ሽም جمع ኣይኮነን፣ مفرد እዩ ዝመፅእ። 100 معلم፣ 100 معلمون ኣይንብልን ኢና። 100 معلم ኣብቲ ምፍቃድ እዩ፣ እቲ ሕጊ ናይ ምፍቃድ። ሕጂ 100 معلم ንኺድ። ሕጂ ከከም እዚ ናምበርስ፣ ሕጊ ናይ ናምበርስ ممكن ኣብቲ ናይ ናሕው ዳርጋ ሰለስተ ኣርባዕተ ፔጅ ሩልስ ኣለዉ። ናቱ ኣፅፊፍና እዚ ሕጂ ፅቡቕ ዝኣክል ሂቡና ኣሎ ማለት እዩ። ካብዚ ዝያዳ ከማን ብዙሕ ነገር ዝተረፈ ኢለ ኣይግምትን እየ። ሓደ ሓደ ነገራት እንተዘይኮይኑ ግን ኣልሓምዱሊላህ ፅቡቕ ጌርና ፈሊጥና ኣለና። እቲ ሕጊ ሓደ ክልተ እንታይ ዓይነት ሕጊ፣ ካብ ሰለስተ ክሳብ 10፣ ካብ 11፣ 12 ሕጊ። ኦኬ፣ ባረከላሁ ፊክ ኡስታዝ። وبارك غريق المعاصي، وامنن عليه بلطف يفضي به لخلاصي. يا آخذا بالنواصي، أدرك غريق المعاصي، وامنن عليه بلطف يفضي به لخلاص، واغفر له كل ذنب يخشاه يوم القصاص، وامنن عليه بلطف ومقعد غير قاصي. يا واهب الفضل جزلا لطائع ولعاصي، يا واهب الفضل جزلا لطائع ولعاصي، يا آخذا بالنواصي، أدرك غريق المعاصي، أدرك غريق المعاصي. إن لم تدارك بلطف فليس لي من مناص. إن لم تدارك بلطف فليس لي من مناص. إن لم تدارك بلطف فليس لي من مناص. أين الهروب؟